اي اسمعني هو مساخه ابزا وان زي انا عيت كتاتل بمهلاوكا بطعمي يحقوس ازي حقوسي باغا دما ازي يخرق انتي اسكا منالبات حدا معالتي اذا خمس عينت ديتسمع تخون تخليها جنكا اسكا ابزا هاللغا كم زلغا يقصل نسخه كم زلغا يا موليخا نسخه كم زلغا يا بخوليخا አምላክ ምሳኻኹም እንድሕር ብሓቂ ዘይትፈልጥ ኮይንካ ንስኻ ልዕሊ እተተሓስቦን ትግምቶን ኣዝኻ ብሉፅ ፍጥረት ኢኻ እመንካ ሓደ ኣብዛ እዋን እዚኣ ኣብዛ ሆመት እዚኣ ብዛዕባ ናትካ ክእለታትን ብዛዕባ ናትካ ኣደናቕ ተኣምር ነገራትን ዝሓስቡ ብኣሽሓት ዝቁፀሩ ሰባት ኣለዉ ኣብዚ ግዜ እዚ ንስኻ ግን ብዛዕባ ነፍስኻ ተሓስብ የለኻ ናብዚ እዋን ስለዚ ተስ ኣርእዮም ክእለትካ ኣርእዮም እንታይ ትገብር ኣለኻ show them what you know እዚ ግዜ ዝናትካ ግዜ ናይ ማንም ግዜ ይኮነን ተስ ኣርእዮ